መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ኣብ ኤርትራ ኣገልግሎት ኢንተርነት ኣዝዩ ድሩት እዩ። ዳርጋ የለን ክበሃል እውን ይከኣል። ግን ከኣ ኣብ ውሽጢ ኤርትራ ዝፈርዩ ዘለዉ ናይ ዩቱብ ቪድዮታት ማእለያ የብሎምን። ናይቲ ቪድዮ ትሕዝቶታት መብዛሕትኡ ንመዘናግዒ ተባሂሉ ዝዳሎ እዩ። ከም ተኸታተልቲ ፊልምታት፣ ቃለ መሕትታት፣ ንዝተፈላለየ ክፍሊ ኤርትራ ዘላሊ ዓይነት መደባት ኢና ንዕዘብ። ካብዚ ወጻኢ፣ ሓንቲ ፖለቲካዊ መልእኽቲ ዘለዋ ብኣወል ስዒድ እትቐርብ ተኸታታሊት ናይ ጽምዶ መደብ ኣላ። እዚኣ እቲ መንግስቲ ባዕሉ ክብሎ ንዘይደለየ ብኣፍ ካልኦት ንኽብል ኢሉ ዝፈጠራ ምዃና ኩሉ ስለ ዝፈልጣ፣ ንሎሚ ብዛዕባ ናይ ጽምዶ ድራማ ብዙሕ ኣይክንዛረብን ኢና። ገለ ቻነላት ግን ኣለዋ፣ ፖለቲካዊ መደብ ዘቕርባ ዘለዋ መሲልወን፣ ንገለ ኣብ ደንበ ተቓውሞ ዘለዉ ኣብ ደገ ዝነብሩ ኤርትራውያን ንምጽራፍን ንምድሃልን ኢለን ቪድዮታት ሰሪሐን ዝዝርግሓ። እዚ እዩ ኸኣ ሕቶ ዝፈጥር። ኣብ ኤርትራ ብዘይካ ንምዝንጋዕን ንተቓወምቲ ምጽራፍን ካልእ ትሕዝቶ ዘለዎም መደባት ክስርሑ ኣይክእሉን ድዮም? ኣብታ ሃገር ኢንተርነት ስለ ዘየለ፣ እቲ ዝዳሎ ዘሎ ናይ ዩቱብ መደባት ኮነ ተባሂሉ ነቲ ኣብ ደገ ምሉእ ናይ ኢንተርነት ኣገልግሎት ዝረክብ ኤርትራዊ ተሓሲቡ እዩ ዝስራሕ ዘሎ። እስኪ በሉ፣ ህዝቢ ዝናፈቖ ክቐርበሉ ሃረር ዝብሎ መደባት እንታይ ምዃኑ ብመጠኑ ክንዝርዝሮ። ህዝቢ ኣብ ዓዱ እንታይ ተኽእሎታት ኣሎ ክፈልጥ ይደሊ ኣሎ። በዓል ገንዘብ ብገንዘቡ፣ በዓል ምህሮ ብፍልጠቱ፣ በዓል ጉልበት ብቕልጽሙ እንታይ ክገብር ይኽእል? ኣብዚ ቦታ ከምዚ ተሰሪሑ፣ ኣብዚ ከምዚ ክትገብሩ ትኽእሉ፣ እዚ ይጎድል ኣሎ፣ ናይ ከምዚ ሕጽረታት ኣሎ፣ በዚ መጺኹም ነዚ ሸፍኑ ንምንታይ ዘይበሃል? ዝንገር ስለ ዘየለ ምዃኑ ርዱእ እዩ። ግን ከኣ ናይ ጸርፊ መደባት ምቕራብ ንመን የርብሕ? እንታይ ይጠቅም? ኣብ ደገ ዘለዉ ገለ ኣብ ማሕበራዊ መራኸቢታት ዝነጥፉ ኤርትራውያን ብዛዕባ ኣብ ኬንያ፣ ኣብ ኡጋንዳ፣ ኣብ ኣንጎላን ካልእን ዘሎ ናይ ስራሕ ዕድላት ነቲ ኣብ ደገ ዘሎ ኤርትራዊ ክሕብርዎ ምርኣይ ወይ ምስማዕ ዳርጋ ልሙድ እዩ። ጽቡቕ እዩ። ምኽንያቱ ኣብ ዓዱ ተኽእሎታት እንተዘየለ፣ ናብተን ኣብ ጥቓ ዓዱ ዘለዋ ዝሓሸ ኩነታት ዝፈጠራ ሃገራት ኣዒንቱ ከውድቕ ሓደ ኣማራጺ እዩ። ካብ ኤርትራ ዝመጽእ ቪድዮታት ወይ ብኣዝዩ ትሑት ባጀትን ድኹም ብቕዓትን ዝፈሪ ናይ ፊልምን ደርፍታትን መደብ እዩ፣ ወይ ከኣ ከምቲ ዝበልናዮ ኣብ ተቓውሞ ንዘለዉ ውልቀ ሰባት ዘናሹ እዩ። ሓደ ሓደ መሃርቲ ዛንታታትን ንናይ ህይወት መስገደላትን ዝገልጹ ቃለ መሕትታት እውን ይቐርቡ እዮም። እዚኦም ግን ነቲ ኣብ ደገ ዘሎ ዓቢ መሰረታዊ ሕቶ ዝምልሱ ኣይኮኑን። ኣብ ኤርትራ ካብ ዘረባ ወጻኢ እንታይ ዕድላት ኣሎ መደብ ሰሪሑ ከቕርብ ዝኽእል ዩቱበር ዳርጋ የለን ክንብል ንኽእል። ልምዓታዊ ዕላል፣ ቁጠባዊ ሓርነት ዘጎናጽፍ ዕድላት ኣብዚ ኣለኩም፣ ነዚ ፈትኑ ስለምንታይ ዘይበሃል? ንኣብነት ሓደ ዩቱበር ናብ ከተማ ምጽዋዕ ወሪዱ፣ እዚ ትርእይዎ ዘለኹም ትካል ክንድዚ ዝኣኽሉ ዓሳታት ገፊፉ ክንድዚ ዝኸውን ቶናት ንደገ ይልእኽ፣ እዚ ወደብ እዚ ንመዓልቲ ክንድዚ ኮንቴነራት ይቕበል፣ ክንድዚ ዝብዝሖም ከኣ ንወጻኢ ሃገራት ይልእኽ፣ ዋና እዚ ሪዞርት ከምዚ ዝበለ ኤርትራዊ እዩ፣ ኣብ ወርሒ ክንድዚኦም ዝኾኑ በጻሕቲ ሃገር ይቕበል፣ ነዚ ምዕሩግ ቤት መግቢ ዘስርሖ ዘሎ ከምዚ ዝተባህለ ኤርትራዊ እዩ። እቲ ዩቱበር ናብ ባርካ ከይዱ፣ እዚ ኢንዱስትሪ ናይ ወጻኢ ሸርፊ ዘምጽእ እዩ። እዚ ክንድዚ ዝኣክል ናይ ሕርሻ መሬት በዚ ትርእይዎ ዘለኹም መንእሰይ እዩ ዝውነን። ከተማ ኣስመራ ሓድሽ ናይ ባቡር መስመር ይህነጸላ ኣሎ። እዞም ኣባይቲ ስማርት ህንጻታት እዮም። ዋግኦም ክንድዚ እዩ። ዓቕሚ ዘለኩም ሎሚ ገዚእኹም ጽባሕ መፍትሕኩም ክትርከቡ ትኽእሉ። ንእሽተይን ዝኣረገን መዕርፎ ነፈርቲ ኣስመራ ፈሪሱ፣ ካልእ ኣብ ዓመት ንሚልዮናት ገያሾ ዘገልግል መዕርፎ ነፈርቲ ይህነጽ ኣሎ። ካብ ከተማ ናብ ከተማ ዘራኽቡ ናይ ቅጥራን ጽርግያታት ካብቲ ዝነበርዎ ኣመና ይገፍሑ ኣለዉ። ኤርትራ ብኸምዚ ጽላት ኣብ ምብራቕ ኣፍሪቃ ቀዳመይቲ ኮይና፣ ክንድዚ ዝኣኽሉ ኤርትራውያን ኣውፈርቲ ናብ ኤርትራ ኣትዮም፣ ሓፈሻዊ ምርጫ ኤርትራ ኣብ ከምዚ ዕለት ክካየድ እዩ ተመዝገቡ፣ ባይቶ ኤርትራ ከምዚ ዝበለ ውሳነ ኣሕሊፉ ኣሎ። ለምዘበን ናብ ኤርትራ ክሰርሑ ዝመጹ ክንድዚኦም ዝኾኑ ወጻእተኛታት ተቐቢልና። እንታይ እሞ? ብዙሕ ክስራሕ ዝግብኦ መደባት ነይሩ። እቲ ንሪኦ ዘለና ግን ወይ ሳዕስዒት እዩ ወይ ከኣ ኮፍ ኢልካ ጸርፍታት ምድርዳር እዩ። ኤርትራዊ ረኺብዎ ዘሎ ግን ቀሊል ኣይኮነን። ገለ ሰብ ጸጋ ገንዘቦም ሒዞም ኮፍ ካብ ዝብሉ፣ ነቲ ብዙሓት ኤርትራውያን ግዳይ ጥርዝያ ዝኾኑሉ ሕማቕ ዘመን ኣብ ኣእምሮኦም ኣቐሚጦም፣ ኣብ ኢትዮጵያ ከይተረፈ የውፍሩ ኣለዉ። እቶም ናብ ካልኦት ሃገራት ከይዶም ክሰርሑ ዝፍትኑ ዘለዉ እውን እንተኾነ ልቦም ኣይዓረፈሎምን። ኣብ ኡጋንዳ ሙሴቬኒ ኣብ ምርጫ ከይሰዓር እሞ ካልእ ጸረ ስደተኛታት ዝኾነ መራሒ ከይመጽእ ማእለያ ዘይብሎም ኤርትራውያን ኣብ ስክፍታን ኣብ ሻቕሎትን ሓግዮም። ኣብ ከም በዓል ጁባ ኲናት ክለዓል እንከሎ ዘጋጥም ናይ ኤርትራውያን ክሳራ ቀሊል ኣይኮነን። ኮታስ ቀሲኑ ዝሓድር በዓል ሃብቲ የለን። እታ ኤርትራ እሞ ተቐቢጻ እያ። ዝኾነ ነገር ክግበር ኣይከኣልን እዩ። ኢሳያስ ኣብ ናይ መወዳእታ ቃለ መሕትቱ ከም ዝገለጾ፣ እቶም ኣብ ኤርትራ ከውፍሩ ዝደልዩ ኣብ ደገ ዘለዉ ኤርትራውያን ኣብ ዘለውዎ ክኸቱ ጻውዒት ኣቕሪቡ ነይሩ። እንታይ እዮም ክኸቱ? እንድዒ። ዳታ የብልናን፣ ክንደይ ግዜ ከም ዝወስድ ከኣ ኣይንፈልጥን፣ ነዚ ጉዳይ ኣይተዓወትናሉን ኢሉ እውን ንመጻኢ እውን ሓሳብ ከም ዘይብሉ ተስፋ ብዘቖርጽ ኣገባብ ተዛሪቡ። ኢንተርነት ዘይብላ ክነሳ ብዙሕ ናይ ዩቱብ ቪድዮታት ተቕርብ ሃገር እንተላ ኤርትራ እያ። እቲ ህዝቢ ሰነፍ ወይ ናይ ስራሕ ባህጊ ዘይብሉ እንተዝኸውን ደሓን ምተባህለ። እናደለየ ምድላይ ጥራሕ ዘይኮነ ብቕዓቱ ካብ ቁጽሩ ንላዕሊ ኣብ ካልኦት ሃገራት እናመስከረ። ባዕልኻ ትፈልጥ ክትብሎ ግን ኣዝዩ ከቢድ እዩ። ኣርማ ድኽነት ውድብ ህዝባዊ ግንባር ንዲሞክራስን ፍትሕን ናይ ኤርትራ መፍትሕ ሒዙ ደቂሱ። ናይ ደርፍን ጸርፍን ባህሊ ከስፋሕፍሕ ይሰርሕ። ኤርትራ እታ ውድእቲ ሃገር ሰብ ወይ መራሕቲ ኣይረኸበትን። ኤርትራውያን ዳርጋ ሃገር ከም ዘይብልና ኢና ኮይንና። ናይ ገዛእ ርእስና ዓዲ ከለና ካልእ ነውፍረሉ፣ ንነብረሉ፣ ንቕመጠሉ ሃገር ሃሰው ንብል። ኣብ ዓዲ ዘሎ ህዝቢ ናብ ደገ ናይ ምውጻእ ሕልሚ እዩ ዘለዎ። እሞ ደኣ መዓስ ኢና ነታ ኤርትራ ክንነብራ? ዕድመ ብዙሓት ኤርትራውያን ይውዳእ ኣሎ። ናይሮቢ፣ ኣዲስ ኣበባ፣ ካምፓላ፣ ጁባን ካልኦት ከተማታትን ኣፍሪቃ ብኤርትራውያን ኣዕለቕሊቐን። ሰብ ዘበለ ገሪምዎ። ቁጽርና ብዙሕ ነይሩ እንተዝኸውን ንጎረባብትና ውሕጅ ኮይንና ምወሰድናየን። ምስሉይነት እንተዘይኮይኑ ከመይ ኣለና ዝጠፍኦ ሰብ የለን። ናይ ውሽጢ ዓዲ ኣቕረብቲ መደብ ኣፍኩም ክትከፍቱ ከም ዘይትኽእሉ ኣጸቢቑ ይርድኣና እዩ። ከምዚ ንሕና ረኺብናዮ ዘለና ናይ ምዝራብ ነጻነት የብልኩምን። ብዱላት ኢኹም። ዘመን ተቐይሩ ጸላዊ መደባት ክትሰርሑ ቃልሲ የድሊ። ብዓድን ብደገን ዝተወሃሃደ ሓያል ቃልሲ የድሊ። ኤርትራውያን ደቂስና ኣለና። እቲ ክንልወጠሉ ዝግብኣና እዋን ኣጸቢቑ ሓሊፉ ኣሎ። ደቅና ከፊልናስ ክብርና ክንስእን፣ ጸላእቲ ነብስና ንምንታይ ንኸውን?